ንሎማዓንቲ ኣብ ዓይኒ ካሜራ ንሒደት ሰከንድ ክረአ ዝኸኣለ፣ ንብዙሓት ሰባት ድማ ብንብዓት ኣዒንቶም ክሕጸቡ ዝገበረ ናይ ክልተ መሕዘኒ ጋውና ታሪኽ ከዕልለኩም እየ። ክሳብ ናይዚ መደብ መፈጸምታ ሓቢርኩምኒ ጽንሑ። ሃራምቤ እዩ ዝበሃል። ኣዝዩ ዓብን ገጅፍን ዝኾነ ኣካል ዘለዎ እንትኾን፣ ኣብ ናይ ሲና ሲቲ መዕቆቢ እንስሳ ዝነብር ዕድሚኡ 17 ዓመት ዝገበረ ናይ ጋውና ዓሌት እዩ። እዚ ጋውና 45 ፓውንድ እዩ ዝምዘን። ኣብ ሓደ መዓልቲ ግና ሓደ ነገር የጓንፍ። ንሱ ኣብ ታሕቲ ኮይኑ፣ እቶም ዑደት ዝገብሩ ነበሩ ሰባት ድማ ኣብ ላዕሊ ብምዃን ነቲ ናይ ኩል ግዜ ስራሕቱ እናፈጸመ እንከሎ፣ ካብ ላዕሊ ካሜራ ተጠቂሞም ነቲ ምስሉ ክቐድሑ ጀመሩ። ካብቶም ኣብ ላዕሊ ጠጠው ኢሎም ይዕዘቡ ዝነበሩ ሰባት መንጎ ምስ ደቆም ዝመጹ ብዙሓት ወለዲ ድማ ይርከብዎም። ካብዚኣቶም መንጎ እውን ሓደ ወዲ 3 ዓመት ህጻን ልክዕ ካብ ላዕሊ እቲ በሪኽ ቦታ ናብቲ ገደል ተጸጊዑ ንታሕቲ እናተዓዘበ እዩ ነይሩ። ናይ ኩሎም ኣቓልቦ ኣብቲ ታሕቲ ምስ ዝነበረ ሃራምቤ ስለ ዝነበረ፣ ነቲ ህጻን ዝረኣየ ዋላ ሓደ ሰብ ኣይነበረን። እቲ ህጻን እውን ብዘሰክሕ መልክዑ ካብ ላዕሊ ናብ ታሕቲ ወድቕ። ኣብታ መሬት ንእሽተይ እውን እንተኾነ ማይ ዝዓቖረ ስለ ዝነበረ፣ ክንድቲ ዝኣክል ኣይተሃስየን እዩ። እቲ ህጻን ካብቲ ጫፍ በሪኽ ቦታ ምስ ወደቐ፣ ዋላ ሓንቲ ዓይነት ምንቅስቓስ የርኢ ኣይነበረን። ኣብዚ ሰዓት ብዙሓት ተሰናቢዶም እዮም። ኣብ ላዕሊ ኮይኖም እውን ኣውያት ከስምዑ ጀመሩ። እቲ ጋውና ናብቲ ህጻን ብምጽጋዕ፣ ብሕቖኡ ነቲ ህጻን ብምኽዋል፣ ኣብ ላዕሊ ኮይኖም የእውዩ ንዝነበሩ ሰባት ክዕዘቦም ቀጸለ። እቲ ህጻን ድማ ዓው ብዝበለ ድምጺ ክበኪ ጀመረ። ኣዲኡ እውን ኣብ ላዕሊ ኮይና ትሕዞ ትጭብጦ ጠፊእዋ እዩ ዘሎ። ኣብዚ ሰዓት እዚ ጋውና ናይቲ ህጻን እግሪ ብምሓዝ እናሰሓበ ኣብቲ ልዕሊ ማይ ብምንስፋፍ ክጎቶ ጀመረ። ኣብ ላዕሊ ዝነበሩ ሰባት እውን እቲ ኣውያት ከበኣእስዎ ቀጸሉ። ብዙሓት እውን ተኣኪቦም ኣብ ታሕቲ ዝፍጠር ንዘሎ ክርእዩ ቀጸሉ። እቲ ጋውና ንደቓይቕ ዝኣክል ነቲ ህጻን ካብ ምጉታት ጋእ ኣቢሉ ንላዕሊ ብምንቅዕራር ናይቶም ሰባት ኩነታት ክዕዘብ ጀመረ። እቲ ጋውና ስዒቡ ድማ ነቲ ህጻን ካብቲ ዝወደቐሉ ኣልዒሉ ነቲ ዝገበሮ ክዳን ክዕርየሉ እንከሎ፣ እቲ ኩነታት ሓንቲ ኣደ ንናይ ወዳ ክዳን ክትዕርየሉ እንከላ እምበር፣ ካብ ናይ ደቂ ሰባት ዓለም ርሒቑ ንዓመታት ዝነብር ዝነበረ እንስሳ ዓይነት ኣይኮነን ነይሩ። ሃራምቤ እውን ነቲ ህጻን ብምሓዝ እንደገና እናጎተተ ክወስዶ ጀመረ። ነዚ ኩነታት ይዕዘቡ ዝነበሩ ተመራመርቲ እውን ሃራምቤ እናጎተተ ይወስዶ ዝነበረ ነቲ ህጻን ንምህሳይ ኣይኮነን፣ ኢሉ እውን ንኸሳቕዮ ሓሲቡ ኣይነበረን። ኣብ ናይ ጋውና ተፈጥሮ ዓለም እዚ ተግባር ንደቆም ሕጉሳት ንምግባር ወይ እውን ንከጻውትዎም ዝጥቀምሉ እዩ ክብሉ ገሊጾም እዮም። እሞ ደኣ እዚ ተግባር ኣብ ደቂ ሰባት ዘመንያ ግርምቢጥ ማይ ንዓቐብ ኮይኑ ነቲ ህጻን ንምጽዋት ዘይኮነስ ንምህሳይ ከም ዝኾነ ብምሕሳብ ኣውያት እናስምዑ ነቶም ናይቲ መዕቆቢ እንስሳ ሓለውቲ ብምጽዋዕ ነቲ ቆልዓ ንከትርፍዎ ይምሕጸንዎም ነይሮም። እቶም ሓለውቲ እውን ብቕልጡፍ ስጉምቲ ንክወስዱ ኣይሓሰቡን። እቲ ጋውና ነቲ ህጻን ይምሕሮ ዶ ይኾን ብዝብል ክጽበይዎ ጀመሩ። እሞ ደኣ ኣብዚ ኩነታት እዚ ጋውና ሃራምቤ ምስቲ ህጻን ን10 ደቂቕ ጻንሒት ይገብር። ካብዚ ንላዕሊ ምጽባይ ነቲ ህጻን ናብ መገዲ ሞት ምስዳድ ከም ዝኾነ ተዓዘቡ። እዚኣቶም ናይ መዕቆቢ እንስሳት ሓለውቲ ነቲ ናይ መጠረሻ መማረጺ ዝበልዎ ውሳነ ንክፍጽሙ ይግደዱ። እዚ ምስኪን ሃራምቤ ካብቲ ናይ ህጻን ቦታ ከይለገሰ ኣብ ጥቕኡ ኮፍ ብምባል ክዕዘቦ ቀጸለ። እቲ ህጻን ካብ ላዕሊ እንትወድቕ ኣብ ኢዱ ተሃስዩ እዩ ነይሩ። እቲ ሕማም ጻንሒት ብዝገበረ ቁጽሪ እናቐንዘዎን እናሕመሞን ስለ ዝነበረ ዓው ኢሉ ብምሬት ክበኪ ጀመረ። እቲ ጋውና ነቲ ህጻን ይጎቶ ዝነበረ ንኸይበኪ ሓሲቡ እኳ እንተነበረ ከይተሳኸዐሉ ግን ይተርፍ። ኣብ ላዕሊ ዝነበሩ ሓለውቲ እውን ኣብ ልዕሊ እቲ ምስኪን ሃራምቤ ነቲ ጥይት ይትኩሱ። ሃራምቤ እውን ብጥይት ተሃሪሙ ኣብ መሬት ይወድቕ። ናይቲ ሓለዋ ሓለፍቲ እውን ብምእታው ነቲ ህጻን የውጽእዎ። ነዚ ዜና ካብ ተዘርበሉ ሰዓት ጀሚሩ ንነዊሕ ወራሕቲ ብዙሓት ሰባት ኣብ ክልተ ሓሳብ ተኸፋፊሎም ክማጎቱ ቀጸሉ። እቶም ፍርቆም እዚ ናይቲ ሓለዋ ሓለፍቲ ውሳነ ምንም ዓይነት ምሕሳብ ዘየድልዮ ልክዕ ዝኾነ ውሳነ እዩ ክብሉ እንትዛረቡ፣ ምኽንያቱ ካብዚ ጋውና ኣትዮም ከትርፍዎ እንተዝፍትኑ ሃራምቤ ይኹን ካልኦት ጋውናታት ኣብ ልዕሊኦም ጉድኣት ከብጽሑ ይኽእሉ እዮም ዝብል እዩ ነይሩ። ናቶም ሓሳብ ዝድግፉ ሰባት እውን ኣንሕና ዝረኣናዮ ናይ 1 ደቂቕ ቪድዮ እምበር እቲ ናይ 10 ደቂቕ ቪድዮ ኣይኮነን። ኣብዚኣተን 10 ደቂቕ ውሽጢ ኣብቲ ልዕሊ ህጻን እንታይ ከም እተገብረ ንፈልጦ ነገር የልዎን። ምኽንያቱ ድሕሪ ሒደት ደቂቕ ንድሓር ሰብ ናብ ዘይኸደሉን ንምርኣይ ናብ ዘጸግም ቦታን ሒዝዎ ስለ ዝኸደ እዩ ነይሩ። ስለዚ ነዚ ውሳነ እቶም ናይቲ ሓለዋ ሓለፍቲ ምውሳኖም ልክዕ እዩ ክብሉ ተዛሪቦም እዮም። ናይዚ ተጻራሪ ዝኾኑ ሰባት ድማ ናብቲ ጋውና ተኩሶም ነቲ ህጻን ካብ ምትራፍ ወጻእ እቶም ሓለውቲ ብበዝሒ ብምእታው ነቶም ጋውና ክርሕቁ ዝገብርሉ ምኽንያት ፈጢሮም ከድሕንዎ ክእሉ ነይሮም። ሃራምቤ እቲ ስሩዕ ህይወቱ እዩ ዝነብር ነይሩ። ነቲ ህጻን እውን ናብ ሓደጋ ከእቱ ዝኽእል ዓይነት ዋላ ሓንቲ መገዲ ኣይተጓዕዘን። ንእሽተይ ተዝጽበይዎ ነይሮም፣ ነቲ ህጻን ገዲፉ ብባዕሉ እውን ክኸይድ ይኽእል ነይሩ ክብሉ ገሊጾም እዮም። ሃራምቤ ካብ ዝመውት ዓመታት ተቖጺሮም እዮም። ኣብቲ እተቐብረሉ ቦታ ሃራምቤ ህጻን ቆልዓ ኣብ ዝባኑ ሓዚሉ ዘርኢ ሓወልቲ ኣብቲ መዕቆቢ እንስሳት ውሽጢ ተሰሪሑ እዩ ዝርከብ። ነዚ ነገር ዝሰምዑ ብናይ ሃራምቤ ተግባር ልቦም ተተንከፈ ብዙሓት ዑደት ገበርቲ እውን ናይ ሃራምቤ ናይ ሓወልቲ ቅርሲ ንምርኣይ ናብቲ ቦታ የምርሑ። ናይቲ መዕቆቢ እንስሳት ሓለውቲ እውን በቲ ዝበጽሖም ናይ ስም ምጥፋእ ተግባር ከምዚ ክብሉ መልሲ ሂቦም እዮም። ኣብቲ ሰዓት ናይቲ ህጻን ህይወት ኣብ ሓደጋ ውሽጢ እዩ ነይሩ። ንሕና እውን ብሰላሕታ ከይንጽበን ኢሉ እውን ብህጹጽ ናብ ውሳነ ንኸይንኣቱ ዘገደደና ነገር ናይ ሃራምቤ ቀጻሊ ምንቅስቓስ እንታይ ክኸውን ከም ዝኽእል ብዘይምፍላጥና እዩ። ንሕና እውን ኣብ ልዕሊ ናይቲ ህጻን ህይወት ሓላፍነት ክንወስድ ኣይደለናን ነይርና። ምኽንያቱ እውን እቲ ህጻን ቆልዓ እንትጉተት ኣብቲ ማይ ውሽጢ ብዝነበረ ኮንክሪት ናይ ምህሳይ ዕድሉ ኣዝዩ ሰፊሕ እዩ ነይሩ ክብሉ መልሶም ሂቦም እዮም። ክቡራት ቤተሰብ ከ ኣብዚ ዙርያ እንታይ ሓሳብ ኣለኩም? ንስኻትኩም ከ ምስ መን እዮም ሓሳብ ኢኹም ትወግኑ? መልስኹም ኣብ ኮሜንት ግደፉለይ። ሕጂ ድማ ናብቲ ካልኣዋይ ዛንታ ክወስደኩም። ቤንቲ ጆያ እያ ትበሃል። 8 ዓመት ዝገበረት ጓል እያ ነይራ። እሞ ደኣ ብናይ ኤውሮጳ ኣቆጻጽራ ኣብ 1996 ዓመተ ምህረት ምስ ናይ ሃራምቤ ተመሳሳሊ ብዝኾነ መልክዑ ንሳ ኣብ ዝነበረትሉ ሮክፊልድ ኣብ ዝበሃል ናይ እንስሳት መዕቆቢ ውሽጢ ሓደ ወዲ 3 ዓመት ዝኾነ ህጻን 20 ጫማ ካብ ዝነበረ ናይ ቁመት ብራኸ ናብቶም ናይ ጋውና ሰፈር ወድቕ። እቲ ህጻን እውን ከምቲ ናይ ዓንተቦ ህጻን ኣብ ማይ ኣይነበረን ዝዓረፈ። ኣብ መሬት ስለ ዝነበረ ከም ልቡ ንምንቅስቓስ ተጸጊሙ ኣብ ዝድቀሰሉ ክበኪ ጀመረ። ዝሕግዞ ዝሰኣነ ነዚ ህጻን ዝተዓዘበት ቤንቲ እተባህለት ጋውና ናብቲ ህጻን ተምርሕ። ኣብዚ ሰዓት ማህሰይቲ ንከይተብጽሓሉ ኣብ ላዕሊ ዝነበሩ ዑደት ገበርቲ ሰባት ብኣውያት ሕምስ እናበልዋ ኣብ ታሕቲ ንዝነበረ ምርኢት ብስክፍታ ክርእዩ ጀመሩ። ቤንቲ ነቲ ህጻን ካብቲ ዝወደቐሉ ኣልዒላ ናብ ሓደ ቦታ ተምርሕ። ኣብቲ ቦታ እውን ልክዕ ከምኣ ዝበሉ ጋውናታት ነይሮም እዮም። ቤንቲ ነቲ ህጻን ዝሓቖፈቶ እቲ ሓደ ምኽንያት እቶም ጋውናታት ማህሰይቲ ንከየብጽሕሉን እቲ ካልእ ድማ ይበኪ ከም ዘሎ ተረዲኣ ኣብ ሕቑፎኣ ገይራ ንክተጻወቶ እዩ ነይሩ። ቤንቲ ነቲ ህጻን ሓቒፋቶ እንኮላ ናይቲ መዕቆቢ እንስሳት ሓለውቲ ናብ ዝኣትውሉ ማዕጾ ገጽ ብምኻድ ሓገዝ ንኽገብርሉ ክትጽበዮም ጀመረት። ናይ ቤንቲ ኩነታት ተረድኡ እዚኣቶም ሓለውቲ እውን ነቲ ማዕጾ ብምኽፋት ናብኡ ክጽግዑ ጀመሩ። ንሳ እውን ካብቲ ሕቑፎኣ ኣውጺኣ እንኮም ተቐበልኑ ክትብል ሂባቶም እያ። እዚ ተግባር ንብዙሓት ዘደነቐ እንትኾን እቲ ህጻን እውን ናብ ሆስፒታል ተወሲዱ ኣብ ኢዱን ኣብ ገጹን ንዝበጽሐ ማህሰይቲ ተሓኪሙ ድሕሪ እተወሰነ ቕነ ካብ ሕማም ክሓዊ ክኢሉ እዩ። ብዙሓት እውን ብናይ ቤንቲ ተግባር ዝተደነቑ እንትኾኑ እቲ ቪድዮ እውን ቫይራል ኣብ ዝወጸሉ ሰዓት ብዙሓት ብዛዕባኣ ንምፍላጥ ክመራመሩ ጀመሩ። ኣብ መጠረሻ ድማ እቲ ናይ ልውሃት ተግባራ ምኽንያት ክፍለጥ ተኻኢሉ እዩ። ንሱ እውን ቤንቲ ህጻን እኮላ ን3 ዓመት ዝኣክል ምስ ደቂ ሰባት ተሓዊሳ እያ ትነብር ነይራ። በቲ ምኽንያት እውን ምስ መዕበይታን ምስ ህጻውንቲ ትጻወት ስለ ዝነበረት ናይቶም ሰባት ጸባይ ብውሕዱ ክትወስድ ክኢላ እያ። ብዕድመ ልዕል ምስ በለት እውን እቶም መዕበይታ ናብቲ ናይ መዕቆቢ እንስሳ ኣረኪቦማ እዮም። ናይ ስማ ትርጉሙ እውን ብናይ ስዋሂሊ ቋንቋ ንጸሓይ ጓላ ዝብል ፍታሕ እዩ ነይርዎ። ንሎማዓንቲ ዘምጻእኩልኩም ቪድዮ ነዚ ይመስል ነይሩ። ሓደሽቲ ዝኾንኩም ሰብስክራይብ ብምግባር ቀጺሉ እውን ላይክን ሸርን ምባል ኣይትረስዑ።